ህዝቢ ንጸጋታቱ ብዝግባእ ተጠቂሙ ኣብ ረብሕን ረብሓ ሃገሩን ንኸውዕሎ ውዳቤታቱ ኣሓይሉ ብንቕሓት ክነጥፍ ቤት ጽሕፈት ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣዘኻኺሩ ውዳቤኹም ንድኹም ይሐይል ንውሕድ የብዝሕ ኣብ ትሕቲ ዝብል ቴማ ብ11-12 ጥሪ ኣብ ከተማ ባፅዓ ዝተኻየደ ኣኼባ እቲ ቤት ጽሕፈት ሰሚናራትን ፖለቲካዊ ጎስጓሳትን ናብ መንእስያት ዝቐንዑ መደባት ብደረጃ ዞባ ዝተግበሩ ውጥናትን ንምዕዋት ምስራሕ ካብቶም ኣብ ዝሓለፈ ዓመት ዝተሰላሰሉ ምዃኖም ተገሊጹ ብዘይካዚ ብጉጅለ ሰራሕተኛታት መንግስትን ኣባላት ህግደፍን 768,126 ናቕፋን ንመሰሰኒ ማዕከን ሕድር ሰማታት ከም ተወፈየ ተሓቢሩ ኣብ መሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ገርጊስ ኣብ ዘስማዕተ ቃል ኣብ 2015 ኣብቲ ዞባ ኣብ ማሕበረ ቁጠባዊ ህይወት ነበርቲ ጭቡጥ ለውጢ ዘምፁ ዓበይቲ መደባት ልምዓት ከም ተዓሙ ጠቂሳ እቶታውነት ከዓብን ተሳታፍነት ህዝቢ ኣብ ዝተፈላለዩ መደባት ክድንፍዕን ተራ ኣባላት ህግደፍ ክብል ተላብያ ኣብ መወዳእታ ፖለቲካዊ ንቕሓት ህዝቢ ምዕባይ መንእሰያት ግዳይ ስነ ኣእምራዊ ኩናት ከይኮኑን ብሩህ መጻኢ ንኽውንኑን ፍሉይ ቆላሕታ ክወሃቦም ባልዓት ዘራእቲ ብፍላይ ድማ አንበጣ ከይረአ ጽዑቕ ምክትታልን ምቁፅጻርን ክግበር ዝኣተወ ምህርቲ ህዝቢ ብዝግባእን ብውሕሉል ኣገባብን ንኽጥቀመሉ ምትብባዕ ብ2016 ካብ ዝትግበሩ መደባት ምዃኖም ተገሊጹ ጸሓፊ ህግደፍ ኣብቲ ዞባ ኣቶ ሃይለ ተወልደ ብርሃን ኣብ መወዳእታ ኣብ ዘመሓላለፈ መልእኽቲ ዝተወጠኑ መደባት ስራሕ ብልዕሊ ውህደት ህዝቢ ኣብ ዝተመደበሎም ግዜ ንኽትግበሩ ኣባላት ህግደፍን ሓለፍቲ ጨናፍር ሲቪል ሰራሕተኛታትን ቀጻሊ ገምጋማት እናካየዱ ጻዕርታቶም ከሕይሉ ጸዊዑ ቤት ጽሕፈት ሓለዋ ጥዕና ንኡስ ዞባ ተሰነየ ኣብ 2015 ብዘካየዶም ምቁፅጻር ዝሓዞ ብርክት ዝበለ ዕለቱ ዝሓለፈ ደረቕን ልስሉስን ዕሹግ ዓይነታት ምግቢ ከም ዘቃጸለ ሓላፊ እቲ ቤት ጽሕፈት ኣቶ ፍጹም ደረስ ሓቢሩ ኣብታ ከተማ ምስ ዘሎ ዕሙር ንግዳዊ ምንቅስቓስ ዕለታዊ ኣብ ትካላት ምቁፅጻር ከም ዝካየድ ዝሓበረ ኣቶ ፍጹም ኣብ ዝሓለፈ ዓመት ዝሓዞ ፊኖ ሳልሳ ፓስታ ብሽኮቲ ጽማቕ ዓደስ ጥሕንያን ካልእን ዘጠቓለለ ዓይነታት ምግቢ ወከልቲ ምምሕዳር ፖሊስ ህግደፍን ጥዕናን ኣብ ዝተረኽብሉ ከም ዝተቓጸለ ገሊጹ ምቁፅጻር ንጽህና ትካላት ወሃብቲ ኣገልግሎት ጥዕና ኣብ ዕዳጋ ዘቐርብ ኣሕምልትን ፍረታትን ፌስታላት ዕለቱ ዝሓለፈ ዕሹግ ምግቢ ከምኡውን ምክትታል ጽሬት ከተማ ካብ ቀንዲ ንጥፈታት ቤት ጽሕፈት ምዃኑ ዝሓበረ ኣቶ ፍጹም ኣብ 2015 እቲ ቤት ጽሕፈት ካብ መቕጻዕቲ ጉድለት ዝተረኽበን ትካላት ኣስታት 1.2 ሚልዮን ናቕፋ ኣታዊ ከም ዝገበረ ኣረድዩ ጽሬት ከተማ ንምሕላው ወነንቲ ትካላት ዝሳተፍዎ ኣብ ሰሙን 2 ግዜ ወፈራ ጽሬት ዝካየድ ንጥፈታት ኣተባባዒ ውፅኢት ይርከቦ ከም ዘለውን ገሊጹ ኣብ ሆስፒታል ተሰነይ ክኢላ ህዝባዊ ጥዕና ኣቶ ኣብርሃም ርእሶም ብወገኑ ቤት ጽሕፈት ሓለዋ ጥዕና ዘካየዶ ምቁፅጻር ኣበርክቱ ኣብ ምውሓስ ጥዕና ዜጋታት ልዑል ስለ ዝኾነ ብዝሓየለ ክቕጽሎ ብምዝኽኻር ነጋዶ ዝተበላሸወን ዕለቱ ዝሓለፈን ካብ ምሻጥ ክቕጠቡ ተገልገልቲ ድማ ብቕዓት ዝዕድግዎ ምግቢ ሪኦም ክዕድጉ ኣተሓሳሲቡ ኣብ መለብሶን ሓልሓልን ዞባ ሓልሓል ኣብ ምኽስኳስን ምዝንጋዕን መንእሰያት ዝውዕላ ክልተ ማእከላት ብልዕሊ 7 ሚልዮን ናቕፋ ይህነጻ ኣለዋ እተን ማዕከላት ኣብያተ ንባብ መሰልጠኒ ኮምፒዩተር ኣገልግሎት ወነንታዊ ምርመራ ደም ኣብያተ ጽሕፈት ከምኡውን ዝተፈላለዩ መዘናግዒታት ዘጠቓለላ ኮይነን ኣብ ቀረባ መጻኢ ዝተረፈ ትሕተ ቅርጺ ክመላኣለን ምዃኑ ተፈሊጡ እታ ኣብ መለብሶ ትህነጽ ዘላ ማእከል ድሮ 50 ሚእታዊት ካብ ህንጻ ክዛዘም ከሎ ኣብ ሓልሓል ዘላ ድማ መስርሕ ህንጸታ ብጽቡቕ ይስግም ምህላው ሓላፊ ሃማመተ ኣብቲ ንኡስ ዞባ መንእሰይ ሓሰን ኣሕመድ ሓቢሩ እቲ መስርሕ ብልዑል ተሳትፎን ውህደትን ህዝቢ ሽማግላ ዓሩኽ መንእሰያት ቤት ጽሕፈት ህዝባዊ ግንባር ምምሕዳርን ሃማመተን ይሰላሰል ከም ዘሎ ድማ ተፈሊጡ ንኡስ ዞባ ሓልሓል 8 ምምሕዳራት ከባቢ እትጥርንፍ ሓንቲ ካብ 11 ንኡሳን ዞባታት ዓንሰባ ኮይና ኣስታት 7,000 ስድራ ቤታት ይነብራ ብኻልእ ወገን ሃማመተ ጨንፈር ንኡስ ዞባ ከረን ኣብ ምልጋስ ደም ውርራስ ተመክሮ ምስራጽ ባህሊ ንባብ ሞያዊ ስልጠናታት ባህላውን ስፖርታውን መደባት ምሕያል ውዳቤታት መንእሰያትን ካልእን ኣተኪሩ ዘካየዶ ንጥፈታት እወታዊ ውፅኢት ከም ተረኽቦ ብ9 ጥሪ ኣብ ዘካየዶ ኣኼባ ገሊጹ